ሰላም ክቡራት ተኸታተልቲ ከመይ ተቐንዩ እዚ እቲ ዜና መጽሔት ኣብ ሃርሞኒ ሚድያ ናባኹም ኣዳሊና ኩሉ ሰንበት ነቕርቦ ዘለና መደብ ኮይኑ ኣብ ናይ ሎማዓንቲ መደብና እውን ከም ልሙድ ክልተ ኣርእስቲ ናባኹም ከቕርብ እየ። እቲ ቀዳማይ ብዛዕባ ምውሳኽ ዋጋ ናይ ፓስፖርት ናይ ሽወደን ፓስፖርት ከተውፅኡ ከለኹም እቲ ቅድሚ ሕጂ ትኸፍልዎ ዝነበርኩም ዋጋ ንዕኡ ወሲኹ ከም ዘሎ ሓበሬታ ምሃብ ኮይኑ እቲ ከመይ ወሲኹ እቲ ገባብ ዘሎ ዝምልከት እንታይ ምዃኑን ምስኡ ተተሓሓዘ ትሕዝቶን ክንነግር ኢና። ኣብቲ ካልኣይ ኣርእስትና ከዓኒ ዕቑባ ምሕታት ቁሩብ ትርር ኣብ ዝብለሉ ዘሎ ህመት ብኩሉ ሃገራት ዘሎ ኣገባብ ኣሰራርሓ ናይ ዕቑባ እንታይ ይመስል ናይ ክልተ ሰለስተ ሃገራት ኣብነት ክንበኩም ኢና። ኣብዚ ሓበሬታ ከዓ ብትግርኛ ቋንቋ ኣብ ሃገራቱ ተዳልዩ ዘሎ ንዕኡ ኣቲኻ ከመይ ከተንብቦ ትኽእል ብኡ ኣቢልካ ከዓ ሓበሬታትካ ከመይ ከተቐንዕ ትኽእል እዚ እቲ ናባኹም ነብሎ ነገር ክኸውን እዩ። እቲ ቀጻሊ ንብሎ ነገር እንታይ እዩ ብቋንቋኻ ተዳልዩ ዘሎ ሓበሬታ ኣንቢብካ ኣብ ኣገልግሎት ምውዓል ኣገዳሲ ምዃኑ እንዳገለጽና ኣብ መንጎ ከዓ እቲ ብዛዕባ ናብ ኤርትራ ሓዋላ ናይ ምስዳድ መስርሕ ምሳና ሬክላም ዝገብሩ ዘለዉ ትራንስፈር ጋላክሲ ዝሃብዎ ሓበሬታ ንዖም ዝምልከት መዋዕዊ ከዓ መንጎ ክነእቱ ኢና። ንምክትታልኩም እንዳዓደምኩ ናብቲ ቀዳማይ ኣርእስቲ ከኣትየ ማለት እዩ። ኣብቲ ቀዳማይ ኣርእስትና ከምቲ ኩሉ ሻዕ ንብሎ ንዓኹም ክትርእይዎ እንዳዓደምኩ እቲ ቀዳማይ ኣብ ፖሊስ ዝመፅእ ሓበሬታ እንታይ እዩ? ፖሊስ ሽወደን ነቲ ዋጋ ናይ ምሕታም ናይ ፓስፖርት ዋጋ ናይ ምሕታም ነቲ ስርሖም ቁሩብ ከዓናቕፎ ስለ ዝኸኣለ እቲ ዋጋታት ዝወፅኦ ክንድቲ ዝስራሕ ስለ ዘይኮነ ንዕኡ ዝምልከት ሓበሬታ ሓድሽ ዘውፅዎ ኣሎ ካብ ዕለት 1 ወርሒ 5 ትሒዙ ሕጂ ማለት እዩ እቲ 400 ክሮነር ዝነበረ ዋጋ ናይ ፓስፖርት ከተሐድስ ይኹን ከተውፅእ ከለኻ እዚ ካብ ዕለት 1 ዝቕፅል ወርሒ ዕለት 1 ወርሒ 5 ጀሚሩ ናብ 500 ክሮነር ክብል ምዃኑ 100 ክሮነር ወሲኾምላ እዚ ከዓ ነቲ ዋጋ ናይቲ መሕተምን ነቲ መስርሕ ናይ ምቕባል ናይ ምሃብን መስርሕ ዋጋ ንክሽፍን ተባሂሉ ዝግበር ዘሎ ምዃኑ ካልእ ምስኡ ተተሓሒዙ ዝመፅእ ዘሎ እንታይ እዩ ብዙሓት ሰባት ባንኪ አይዲ ኣብ ሞባይሎም ስለ ዘለዎም እዚ ግዝያዊ ገባብ ናይ አይዲኻ ከዓ ኣብቲ ባንኪ አይዲ ጌርካ ኣብኡ ምውራድ ዝተለሚዱ ስለ ዘሎ ናብኡ ክትመፅእ ከለኻ ብኣካል ተታሲርካ ወይ ፓስፖርት ዝኾነ መረጋገፂ ናትካ ብኣካል ተምፅኦ እምበር ዲጂታሊ ቅቡል ከም ዘይኮነ ገሊፆም ኣለዉ። እዚ ንዓበይቲ ዝምልከት ኮይኑ ኣብ ናይ ህፃናት ከዓ ብዝሕ ዘጋጥም እንታይ እዩ ዝኾነ ፓስፖርት ንህፃን ከተመልክት ከለኻ እቲ ቮርናድ ዝሃባረ እቲ ካልኣይ ኣብዚ ፈሪሙ ክህበካ ከም ዘለዎ እቲ ካልኣይ ወላዲ ከይፈረመ እንተኸይዱ ክኸውን ከም ዘይክእል ነቲ ክገብርዎ ዘለዎም ኣብዚ ብዝርዝር ገሊፆም ኣቕሪቦም ኣለዉ። ቆልዓ እንተሎ እንታይ ክኸውን ኣለዎ እንታይ ክግበር ኣለዎ እቲ ቆልዓ ምሳኻ ክመፅእ ኣለዎ ድዩ እቲ ሜዲቫንድ ናይ ኣቦ ወይ ከዓ እቲ ቮርናድ ዝሃባረ ድበካ ሜዲቫንድ ኣብዚ ክትሓትሞ ትኽእሉ ኢኹም ኣብቲ ሊንክ መጨረሻ ክንፅሕፈልኩም ኢና ኣብዚ ኣነ ለታ ፎርም ናብኣ እንተተጠዊቓ እዘን ኣብኡ ኣቲኹም ክትርእይዎ ትኽእሉ ኢኹም እቲ ፎርም ተመሊኡ ሒዝካያ ትኸይድ ነገር ማለት እዩ ናይ ቆልዓ እንተኮይኑ ስለዚ እቲ ቀዳማይ ዜግነት ፓስፖርት ከተሐድስ ከለካ ይኹን ሓድሽ ከተውፅእ 400 ዝነበረ 500 ኮይኑ ከም ዘሎ ክትፈልጥዎ እሞ ብመዳይ ከተውፅኡ ክትከዱ ከለኹም ብከምኡ ተዳሊኹም ክትከዱ እቲ ቀዳማይ ሓበሬታና ኮይኑ ምስኡ ተተሓሒዙ ከዓ ኣብ ፓስፖርት ምውፃእ ዘሎ ግዜ ክህልወካ ዘለዎ ዶኩመንት ከተቕርቦ ዘለካ መረጋገፂ እንታይ ምዃኑ እሱ እውን ክትርእይዎ ናባኹም ኣቢልና ኣለና ማለት እዩ። ስለዚ ካብ ዝቕፅል ዕለት 1 ወርሒ 5 ዝጅምር ምዃኑ ፈሊጥኩም ካብ ሽዑ ንኔው ፓስፖርት ሕጂ ብፍላይ ኣብዚ ሳመር ብዙሕ መገሻታት ክህሉ እዩ ብዙሕ ሰብ ፓስፖርት ከይረኣየ ዝፀንሕ እግረ መንገድና ከነዘኻኽረኩም እቶም ኣብ ሳመር ክትገሹ ትብሉ ፓስፖርትኩም ኣውፂኹም ዕለቱ ክትርእይዎን ኣብ መጨረሻ ሰዓት ዕለቱ ወዲቖም ዝፀንሕ ዝህሉ ተብተብ ካብ ከምኡ ክድሕኑ ምእንቲ ኣቐዲምኩም ምክንያቱ ኣብ ሳመር ግዜ ኣዝዩ ብዙሕ ሪጋ ምህላው ብፍላይ ሕጂ እውን ፍሬምሊ ፓስ ንምውፃእ ከማን ኣዝዩ ነዊሕ ስጋዕ 5-6 ወርሒ ክወስድ ይኽእል እዩ ተባሂሉ ከም ዘለዉ ግምት ኣእቲኹም እንተተኻኢሉ ኣቐዲምካ ኩነታትካ ርኢኻ ክትጓየን ኣቐዲምካ ከተመልክትን እግረ መንገድና እንዳፀዋዕና መስቲ ዝበልናኩም ቀዳማይ ክፋል ናይቲ ናይ መውዕዋዕ ናባኹም ከነብሎ ኢና እሱ እዚ ናባኹም ነብሎ ዘለና
ትካላት ንዓና ኮንታክት ገይሮም ናብ ዘለዎም ናይ ሓዋላ ኣገልግሎት ናብ ኤርትራ ክሰዱ ከነብፅሓሎም ነዚ ናትና ፕላትፎርም ዝጥቀምሉ ዘለዉ ምዃኑ እምበር ንሕና ናቶም ሕቶታት ክንምልስ ወይ እውን ብኸመይ ይሰርሑ ኣፍልጦ ስለ ዘይብልና ንዝህልወኩም ሕቶታት ትራንስፈር ጋላክሲ ኢልኩም ናብኦም ክትሓቱን ካብኦም ክድውሉን ሓበሬታ ክትረኽቡን ከም ትኽእሉ እዚ ማተርያል እዚ ናባኹም ነቕርቦ ዘለና ከዓ ብኦም ተዳልዩ ዝተዋህበና ከም ዘለዎ ናባኹም ነቕርቦ ዘለና እምበር ኣብ ትሕዝቶ ናይቲ ቋንቋን ኣብ ትሕዝቶ ናይቲ ውሽጥን ንዓናትና ኢንፑት ከም ዘይብሉን እቲ ትካል ዝሰደዶ ከም ዘለዎ ናባኹም ነቕርቦ ዘለና ምዃኑ ርኢኹም እግረ መንገድና ነቲ ኣለና ዝብልዎ ደለዉ ካብ ካልእ ዋጋታት ዝሓሸ ዝበለፀ ናይ ምስዳድ ዝብል ኣብ ኣውሪድኩም ክትጥቀምሉ እንዳዓደምና እቲ መዋዓውዒ ናባኹም ነብሎ ሰላም ሽመይ ኣርሴማ በሃል ሒዘልኩም መፅእ ዘለኹ ከዓ ቅልጡፍ ቀሊል ውሑስ ከምኡውን ብነፃ ገንዘብ ናብ ፈተውትኹም ካብ ኤሮጳ ናብ ኤርትራ ክትሰድሩ ትኽእሉ መንገዲ እዩ እሱ ከዓ ትራንስፈር ጋላክሲ ብትራንስፈር ጋላክሲ ናብ ኤርትራ ገንዘብ ምስ ትሰዱ እቲ ተቐባሊ ኣብ ሙሉእ ኤርትራ ኣብ ዝርከብ ናይ ሂምቦል ኦፊስ ብምኻድ ሕሳቡ ክቕበል ይኽእል ሕጂ ኣጠቓቕማ ናይ ዝኣብ ከርእየኩም መጀመርታ ነዛ ኣፕ ንኸፍታ ቋንቋ ትመርጽ ንሕጂ እንግሊሽ ንምረጽ ንምጅማር ክሬት ኣካውንት ዝብል ንጠውቕ ኢሜይልን ቁፅሪ ቴሌፎንን ንመልእ ኣብ ሃገረ ስካንዲኔቪያን ንቕልጡፍ መረጋገፂ ባንክ አይዲ ንጠቀም ኣብ ካልኦት ሃገራት ኤሮጳ ከዓ ቅኑዕ መለለይ መንነት ንፅሓን ኣብ ውሽጢ 24 ሰዓታት መረጋገፂ ክመፀኩም እዩ ነቲ ዝተሰደደ ገንዘብ ተቐባሊ ኣበይ ከይዱ ክቕበሎ ከም ዘለዎ ንምፍላጥ መጀመርታ ነዛ ኣፕ ንኸፍታ ብባንክ አይዲ ብምእታው ሰንድ ዝብል ንጠውቕ ኤርትራ ንምረጽ እቲ መጠን ገንዘብ ብናቕፋ ወይ በቲ ናይ ዘለናዮ ሃገር ባጤራ ንመርጽ ኣብ ኔክስት ዝብል ንጠውቕ ቀፂልና ናይቲ ተቐባሊ ሓበሬታ ንመልእ ኔክስት ንጠውቕ ካሽ ፒክ ኣፕ ንመርጽ ቀፂልና ሂምቦል ንመርጽ ኔክስት ንጠውቕ ብምቕፃል እቲ ተመሊኡ ዘሎ ሓበሬታ ደጊምና ቅኑዕ ከም ዘሎ ነረጋግጽ ኮንቲኒዩ ቱ ፔይመንት ንጠውቕ ንሰደሉ ዘለና ዕላማ ንመርጽ ኔክስት ንጠውቕ ምንጪ ኣታዊና ንመርጽ ኔክስት ንጠውቕ ክንከፍለሉ ዝደለና ኣገባብ ንመርጽ ከፊልካ ምስ ወዳእኻ ብኢሜይል ክፍሊትን ንተቐባሊ ዝኸውን መለለይ ቁፅሪ ሕሳብን ክመፀካ እዩ ተቐባሊኻ እውን ሕጂ ተመሳሳሊ መለለይ ቁፅሪ ሕሳብ መፂዎ ኣሎ እዚ መለለይ ቁፅሪ ሕሳብ ንተቐባሊ ክድልዮ ስለ ዝኾነ ክሕዞ ኣገዳሲ እዩ ነቲ ዝተሰደደ ገንዘብ ተቐባሊ ኣበይ ከይዱ ክቕበሎ ከም ዘለዎ ንምፍላጥ እንደገና ናብ ኣካውንትና ብምእታው ብባንክ አይዲ ብምእታው ሰንድ ዝብል ንጥውቕ ቀፂልና ኤርትራ ንመርጽ ኣብ ዴሊቨሪ ሜቶድ ዝብል ንጥውቕ ሂምቦል ዝብል ንጥውቕ ኣብዚ ድማ ኩሉ ሂምቦል ዝርከቦ ቦታታት ኤርትራ ክንዕዘብ ኢና ዝኾነ ፍሉይ ቦታ ምምራፅ ኣየድልን እቲ ተቐባሊ ነታ ኮድ ብምጥቃም ኣብ ዝኾነ ናይ ሂምቦል ኦፊስ ብምኻድ ሕሳቡ ክቕበል ስለ ዝኽእል ኣዝዩ ቀሊል እዩ በዚ ኣብ ታሕቲ ወይ ኣብ ባዮ ንገድፈልኩም ሊንክ ብምጥቃም ክትሰዱ ትኽእሉ ኢኹም ከምኡ እውን ዝኾነ ሕቶ ምስ ዝህልወኩም ወይ ሓገዝ ምስ ትደልዩ ትራንስፈር ጋላክሲ ናይ ትግርኛ ኣገልግሎት ይህብ እዩ በዚ ኣብ ታሕቲ ንገድፈልኩም ቁፅሪ ክትውከሱና ትኽእሉ ኢኹም ክቡራት ተኸታተልቲ ከምዚ ትሰምዑ ዘለኹም እቲ ካብ ትራንስፈር ጋላክሲ ዝመፀና ሓበሬታ ናባኹም ኣቢልናዮ
እሱ ብቋንቋ ትግርኛ ደው ኢልኩም ክትረኽብዎም ከም ትኽእሉ ናብ ኤርትራ ዘሎ ሓዋላ ካብቲ ካልእ ተወዳዳርን ዝበለፀ ዋጋን እዩ ዝብል ኮይኑ እዚ መወዓውዒ እዚ ባዕሎም ዝሰደድዎ እሞ ናባኹም ዘበልናዮ እዩ ኣብ ቀጻሊ እውን ብሓባር ናባና ንሰርሖ ስራሓት ክህሉ ምዃኑ እዚ ከዓ ካብቲ ዘሎ ዝሓሸ ዝበለፀ ዋጋ ናብ ኤርትራ ገንዘብ ከነብፅሕ ንኽእል ኢና ብምባል ዝገብርዎ ዘለዉ መወዓውዒ እሞ ንዕኡ ሪኢኹም እቲ ኣገልግሎት ዝምልከት ግን ናብኣቶም ክድውሉ ካብኦም እምበር ናባና እንዳደወልኩም ተሓቱና ሰባት ስለ ዘለኹም ዝኾነ ይኹን ኣፍልጦ ናይቲ ኣሰራርሓ ስለ ዘይብልና ክንምልስ ከም ዘይንኽእል እንዳገለጽኩ ናብቲ ካልኣይ ኣርእስትና ክመርሓኩም እየ ኣብቲ ካልኣይ ኣርእስትና ብዙሕ ግዜ ዘጋጥም ጌጋታት ኮይኑ እቲ ቀዳማይ ክንዛረበሉ ኣለና ዝበልናዮ እንታይ እዩ ሓደ ሰብ ብዘይ እኹል መረዳእታ ዕቑባ ክሓትት ከሎ ኢሎምኒ ገይሮሞ ገይረንኦ እንዳበልካ ዝኽየድ ኣከያይዳ ብዙሕ ሳዕቤን ስለ ዘለዎ ካብዚ ሳዕቤን እዚ ንምድሓን ኣብቲ ምንጭ ናይ ሓበሬታ እንዳኸድካ ምርኣይን ንኣብነት ኣብዚ ጥቓልና ኢሎም መዓንተሲ ናይ 3 ሃገራት ሓበሬታ ክርእየኩም ይኽእል እየ ናይ ኖርዌይ ናይ ሽወደን ናይ ዓዲ እንግሊዝ ሓበሬታታት ብዛዕባ ዕቑባ ክሓትት ከሎ ሰብ ኣቐዲሙ ተቐሪቡሉ ኣንቢብዎ ክኣቱ ዝግባእ ዝብል ኮይኑ ንኣብነት በቲ ናይ ዓዲ እንግሊዝ ክንጅምር እንተኢልና ኣብዚ እቲ ወላቲ ምንጭ ናይቲ ሓበሬታ እውን ሊንክ ክንሰደልኩም ኢና ኣብዚ ከምዚ ትርእይዎ ዘለኹም እዚ መዕደን መምርሕን ብዛዕባ ሚግራንት ሄልፕ ዝብል ኮይኑ ኣብዚ ሓበሬታ ኣቲኹም ኩሉ መምስ ትጥውቕዎ ከዓ ዝያዳ ሓበሬታ ክትረኽብሉ ትኽእሉ ብዙሕ ሓበሬታ ዘለዎ ናብዚ ኣቲኹም ክትቅፅሉ ከም ትኽእሉ እዚ ከዓ እንታይ እዩ እቲ ፒዲኤፍ ሓበሬታ ዘለዎ እሳቶም ኣዳልየሞ ደለዉ ነቲ ሰብ ከመይ ገይሩ ተመሊሱ ኣትዩ ኣብቲ ዝደልዮ ዓውዲ ኣኸስፊሑ ከንብብ ከም ዝኽእል ድዕድም እዩ እዚ ብደረጃ ኣብ ዓዲ እንግሊዝ ተዳለወ ኮይኑ ነናቱ ኣብቲ ውሽጢ ከዓ እንታይ እቲ ሚግራንት ሄልፕ ዝበሃሉ ሰብ እንታይ እዮም ዝገብሩ እንታይ እዮም ዝሕግዙ እቲ ሓበሬታ ከዓ በብኽፋሉ እንዳኣተኻ ክንበብ ይከኣል ማለት እዩ እዚ እቲ ቀዳማይ ኣብ ዓዲ እንግሊዝ ዝበልናዮ ኮይኑ ኣብ ኖርዌይ እውን ንዋስ ዝበሃሉ ትካል ሃልዮም እሶም ከዓ ናይ ኖርዌይ ናይ ስደተኛታት ጉዳይ ከምኡ ደማኽሩ ኮይኖም እሶም እውን ኣዝዩ ብዙሕ ሓበሬታ ብትግርኛ ከይተረፈ ዘዳለዉ እዮም ሕጂ በብሃገሩ ንዘሎ ሓበሬታ ኣብዚ ትሪእዎ ኣለኹም ኣብቲ ዌብሳይት ምስ ኣተኹ ኣሳይለም ኣብዚ ብሮሽር ብዛዕባ ኣሳይለም ሕቶ ምስ በልኩ ዝተፈላለየ ቋንቋታት ዘለዎ ክንርኢ ኢና ብዝረኣዩ ሕጂ ኣብዚ ብዝተፈላለየ ቋንቋ እንድሕር ዳ ክትረክብ ደሊኻ ኣብዚ ኦኬ ራእዮሞ ብዝተፈላለየ ቋንቋ ኣብዚ እንተኣትየ ወል ኣብ ናለ ብዙሕ ቋንቋታት ራእይዎ ትግርኛ ኣሎ ኣብዚ ኣምሓርኛ እውን ኣሎ ኣብዚ ሕጂ ኩሉ ሓበሬታታት ዝሃብዎ ዝተፈላለዩ ቋንቋታት ኣብዚ ናለ ኣብዚ ናይ ዳብሊን ከማን ከምቲ ኩሉ ሻዕ ንብለኩም ንሓተቲ ዕቑባ ዝወሃብ ሕጂ ኩሉ ሻዕ ናይ ዳብሊን ውዕል ኣብዚ ራእይዎ ብትግርኛ እንተኢልና እዚ ብምሉእ ሓበሬታ ፊልም ዝዳልዮም ኣለዉ ሓበሬታ ንሓተቲ ዕቑባ ኣብ ኖርዌይ መስርሕ ዕቑባ ኣብ ኖርዌይ ናብዚ እንተኣቲና እቲ መስርሕ እንታይ ከም ዝመስል ዘርዚሮም ሓበሬታ ሂቦምን ኣለዉ ናይ ዳብሊን ውዕል እንታይ እዩ ዝብል ዳብሊን ውዕል እንታይ እዩ ዘርኢ ከምኡ ናይ ኢሚግሬሽን ዝፈርከት እውን ወላ ኣብቲ ዌብሳይት ናይ ኢሚግሬሽን ዝፈርከት በዓሉ ብቐንዱ ኣብኡ ብትግርኛ ኣዝዩ ሓበሬታ ከም ዘሎ ብተደጋጋሚ ዘረኣናዮ ሕጂ እቲ ነጥቢ ኣበይ ድመፅእ እንድሕር ዳ እቶም ሃገራት ኣርእዮምኻ እቶም ሃገራት ሓበሬታ ሂቦምኻ ንዕኡ ከይተጠቀምካሉ ተተሪፍካ ግዳይ ትኸውን እስኻ ኢኻ ስለዚ ሓደ እዚ ካልኣይ ሓበሬታ እንታይ ይወሃብ ኣሎ እንታይ ይኸውን ኣሎ እዋናዊ ነገር እንታይ ይቕየር ኣሎ ብቐረባ ምክትታል እውን ከድሊ እንዳበልና እዚ ሎማዓንቲ ናባኹም ዘበልናዮ ዜና መፅሄት ኣብዚ ደው ክነብል ኢና ዝቕፅል ሰሙን ብካልእ ትሕዝቶ ስጋዕ ንራኸብ ሰላም ቅንያት